ዕኒን ምባል ገና ከቃትለኩም የብለኩም ኣለኹ። ንባዕልኹም ሲ ውፉይ ሲ ዮናስ ማስቲካ ክቀትሎ እዩ። እናተቐታተልኩም እናተቐታተልኩም ኤርትራ ኣብ ዘይትረኽብዋ ስኹም ኣብ መቓብርኩም ክተንሑ ኢኹም፣ ኣብ ስደት ክትቅበሩ ኢኹም። ሰዓል ሒዛትኒ ኣላ እምበር ካልእ ምተዛረብና። ኣነ ዝደልዮ ዘለኹ መን እዩ? ወዲ ኣከለ ጉዛይ ደሊ ዘለኹ ፊት ለፊት ፊት ለፊት። ኣነ ኣበለኻ ኣከለ ጉዛይ ኣበለኻ ኣበለኹም ኣይትመፁን ኢኹም ትፈልጥ። ምክንያቱ ንፋለጥ ኢና። ኣነ ንዓኹም ሲ ኣይገድፈኩምን እየ። ኣነ ኣንፃር ኣከለ ጉዛየ ብዕሊ እየ ዝዛረብ። ኣነ ተሓቢኤ ገለመለ ኣነ ፈተውተይ ኣሕዋተይ ኣይብልን እየ። ኣነ ስርሐይ እንታይ እዩ? ስርሐይ ንኣከለ ጉዛይ ምድኻም እዩ። በቃ ንደቂ ኣከለ ጉዛይ ኣብ ስደት ዘለዉ ምድኻም እዩ። ጸላኢ ጆን ብላክ እየ፣ ጸላኢ ውፉ እየ፣ ጸላኢ ሰልጠነ እየ። በቃ እዚኣ ትፈልጥዋ ማለት እዩ። ጸላኢኹም እየ። ካብ ንእስያስ ንዓኹም እየ ዝጸልእ፣ ካብ ንህግደፍ ንዓኹም እየ ዝጸልእ። ስለምንታይ? ምክንያቱ እስኹም ሓሳብኩም ዓባይ ትግራይ እዩ። ዓባይ ትግራይ ኣይከውንን እዩ። ዘይትኸውን ኣይትኸውንን እያ። ዕጭ ዕጭ ኣይትኸውንን እያ። ኣይትኸውንን እያ። በቃ ኣይትኸውንን እያ። ክኸውን እዩ ከመይ ዘይኸውን ዝበሃል የለን። ኣይትኸውንን እያ ማለት ኣይትኸውንን እያ። ንስኹም ጥራይ ዲኹም ኣይትኸውንን እያ ትብሉ? ኣነ ከ ኣይትኸውንን እያ። ገና ኣብ 4 ብሩህ መጻኢ ኣብ 4 ኣይኮነን ኣብ 40 ክንመቕላ ኢና። ብርጌድ ንሓመዱ ኣብ ኣከለ ጉዛይ ዘላ ብርጌድ ንሓመዱ ይኮነት። ንሳ ናይ ህወሓት ብርጌድ ንሓመዱ እያ። እታ ኦሪጂናል ብርጌድ ንሓመዱ እንዳ 20 እያ። እንዳ 16 ናይ ህወሓት ባርያ ብርጌድ ንሓመዱ እያ። ባርያ። ውፉይ ከብ ብሩህ መጻኢ ወሪዱ ንመን ሰቒሉ? ንሓደ ክብረኣብ ድዩ ክብረኣብ ክሱም ዝበሃል ሰቒሉ። እንታይ ይገብር? ፈሊጡ እዩ። እሱ ክመርሓ ደልዩ። እሱ ብካልእ ወገን እዩ ዝመርሓ ብሩህ መጻኢ። ምሽ ብሩህ መጻኢ ተቓይርካ እንታይ ዲኻ ክትገብር ደኣ ሰሚናር ክትገብር ከይድካ? ዋ፣ ውፉይ ምሽ ወሪድካ እስኻ እንታይ ዲኻ ደኣ ክትገብር ከይድካ? እንታይ ሓሲቡ ነይሩ መስለኩም? ክነግረኩም እየ። ውፉይ ካብ ብሩህ መጻኢ መውረዲኡ ብርጌድ ንሓመዱ ክበልዕ ስለ ዝደለዩ፣ ፕሬዚደንት ናይ ብርጌድ ንሓመዱ ክኸውን፣ ናይ በዓል ዓወት ካራ፣ ናይ ዝኾነ ብርጌድ ንሓመዱ ሓላፊ ክኸውን። በቲያ ወዲ ኣከለ ጉዛይ ሓላፊ እያ፣ እታ ክብረኣብ ትበሃል፣ እታ ብሩህ መጻኢ። ብርጌድ ንሓመዱ ከዓ ንሱ፣ ሚድያ ከዓ ክቆጻጸራ ሰልጠነ፣ ፍናን ኣብን። እዚ ትፈልጥዎ፣ እዚ እንተዘይፈለጥኩሞ እዚ ኸ ትፈልጥዎ፣ እዚ እተኹም። ድሕሪ ቁሩብ ከውፅኦ ከምዚ ገይረ። ደቂ ሸርሙጣ። ናካ እንታይ ዶ ገዲፍኩምልና ኢኹም? እንታይ ገዲፍኩምልና? ሕጂ ደቂ ኣከለ ጉዛይ እዚኣ ምስ ኣርኣኽዎም ደስ ኢልዎም ገለ። እቶም ደቂ በየነ ዛህላይ ሲ ፈሊጠ እንድየ ከም ዘርእዮም ለዝየን። ትፉ ዓለይኩም ክዱ ጨነውቲ ፎ ለሚዶሞ እዮም መስለኒ። ከምኡ ኢሉካ ሓዊ ጎጆ። እንታይ እሞ ክንገብር? ለሚድናዮ እንዲና። እንታይ ኢና እሞ ክንገብር? እንድዒ ኣላህ ይርና። ገና ገና ክንረባረብ ኢና። ኣብዛ ሚድያስ ክንረባረብ ኢና። ገና ጭርጭር ዓበደ ከጻውተኩም እየ። ጭርጭር ዓበደ ገና ገና ምሳይሲ ክትርብርቡ ኢኹም። ክሳድ ዓቴላ ትብል ዘለኻ ደይብ እስኪ። ገጽካ ክፈቶ። ገጹ ዘይከፍት ኣብዛ ገዛይ ድሕሪ ሕጂ ቦታ የብሉን። ፈትወኩም እየ በብሓደ ከናዝዘኩም እየ ትናዘዝ ዓባይ። ኪንግ ወዲ ኣከለ ብል ኣሎ። ኪንግ ናይ ፋፋ ዲኻ ናይ ምጉንባሕ? ናይ ምንታይ ኪንግ ኢኻ? ኣነጽራልና እዚኣ። ተጎንቢሕካ ኪንግ ወዲ ገባር ሓፍቱ ሓደ ሰብ ከይውርዶ፣ ሓደ ሰብ ከይውርዶ፣ ሓደ ሰብ ከይውርዶ። ተዛረብ። ስማዕ እንዶ እታ ወድዛ ጀርባይ ባኻይ። ንስኻ ሲ ሓደ ድርባይ፣ ኣነ ሰበይትኻ ብሌን ሕጂ ጎምኻ ሲ ክንዚ ትበክል ኣለኻ እታ ድርባይ፣ ወዲ ሸርሙጣ ገባር ሓፍቱ፣ ወድዛ ጀልጃል። ንስኻ ሲ ኣብዚ ዝመጽእ ሰብኣይ ምስ ፊልተር ገርካ ሓንታ ርሙስ። ንስኻ እኮ ሓደ በቃ ሓደ ጽሙይ ጋዕጋዕ ሕሱር ገባር ሓፍትኻ እኮ ወድዛ ኣመንዝራ። ንሱ ዳ ናይ ኣቦኻ እንድዩ። ንሱ ዳ ናይ ኣቦኻ እንታ ወዲ መሓመድ ገይ። ንሱ ዳ ናይ ኣቦኻ እንድዩ፣ ንሱ ዳ ናይ ኣቦኻ እንድዩ። እንታ ገባር ሓፍቱ ወድዛ ገይ። ወድዛ ሕሱር። ንሱ ነታ ጋዕጋዕ ኣዴኻ ነታ ኣመንዝራ ወዲ ፈላ። ተረዲካ ኣሎ? እዚ ናይ ኣቦኻ እዩ። እንታ ወዲ መሓመድ ገይ። ወድዛ ሕሱር። ወዲ ድርባይ። ንስኻ ብሌን ጀጋኑ እዮም። ሰበይትኻ ሓዲጎማ። ስማዕ፣ ስማዕ። ሰበይትኻ ሓዲጎምኻ። ሰበይትኻ ሓዲጎምኻ ትውዕል ኣለኻ። ሓንሳብ፣ ሓንሳብ ዝሕል በል። ወዲ ርሙስ። ኣነ ክተተንፍስ ኢለ ኣተንፊስካ፣ ኣተንፊስካ። ንስኻ መዓልትኻ ትሓጽር እያ። መዓልትኻ ትጸበ። ላ፣ ላ፣ ጽናሕ። ኣተንፊስካ ዶ ወዲ ኣከለ? መዓልትኻ ተፅበ፣ መዓልትኻ ተፅበ፣ መዓልትኻ ደንካ ደንከል ክትከውን እያ። መዓልተይ ዳ ካብ ረብል ዓለሚን እየ ዝፅበ እምበር ካብ ረብል ዓለሚን እወ። ንስኻ ማለት እዩ ሕማቕ ኣማውታ ክትመውት ኢኻ። ሕማቕ ጣፋጣ ክትጠፍእ ኢኻ። ያ። እስኻ ሕማቕ ጠፊእካ ዘለኻ ከይኣኽለክሳ ንዓይ ክተጥፍኣኒ። ሕማቕ ጣፋ ክትጠፍእ ኢኻ፣ ሕማቕ ጣፋ ክትጠፍእ ኢኻ። ኣይ ወዲ በየነ ዛህላይ፣ ኣይ ወዲ በየነ ዛህላይ። ተፃረፍ። ኣይ ወዲ በየነ ዛህላይ፣ ኣይ ወዲ ፋፋ። ገባር ሓፍቱ። ኪንግ ናይ ፋፋ ኢኻ እስኻ፣ ኪንግ ናይ ፋፋ፣ ኪንግ ናይ ወዲ ጀልጃል። እዚ ኸዓ ብሌን ጀጋኑ እዮም። ሰበይትኻ ጀልጃል እዚ፣ ጀልጃል እዚ፣ ጀልጃል እዚ። ጀልጃል ነቦኻ ተጎንባ ሓፃብ መዓኮር ጀልጃል። ጌና ክትፅልል፣ ሓፃብ መዓኮሩ እየ፣ ሓፃብ መዓኮሩ። ናትካ ግን ጨርቅኻ ድርብኻ፣ ጨርቅኻ፣ ጨርቅኻ ድርብኻ፣ ጨርቅኻ እንታ መትከል ኣልቦ። ጨርቆም ከደርብየኩም። ደስ ኢሉካ ገለ ሓቂ ተዛረብ። ደስ ኢሉካ? ደስ ኢሉካ? ንሱ ናይ ኣቦኻ እዩ፣ ናይ ኣቦኻ ተጎንባሕ። ንሱ ናይ ኣቦኻ እዩ። ኣንታ ወዲ ባታኽ መዓተብ፣ ደስ ኢሉካ? ወዲ ዛገይ፣ ወዲ ዛ ጀልጃል። ደስ ኢሉካ? ደረጃ ኣሎ? ናይ ትግረ እዩ፣ ደስ ኢሉካ? ንሱ ናይ ኣቦኻ እንዲ፣ ናይ ኣቦኻ እንዲ፣ ናይ ኣቦኻ እንዲ፣ ናይ ኣቦኻ በሎ። ነታ ጋዕጋዕ፣ ነታ ጋዕጋዕ ሓፍትኻ ርዋያ፣ እንታ ገባር ሓፍቱ። ወዲ ዛ ኣመንዝራ። ንስኻ ሓፍትኻ ምግባር ኣመልካ እዩ፣ ሓፍትኻ ምግባር። ወዲ በል፣ 3 ደቂቃ ይበካ ኣለኹ። ወዲ፣ ወዲ፣ 3 ደቂቃ ይበካ ኣለኹ። ተረጋጋ፣ ንስኻ ማለት እዩ። ተረጋጋ፣ ተዛረብ። እወ። መዓልትኻ ባዕልኻ ትሕፅራ ኢኻ። ሰሚዕካ፣ ደንካ ደንከል ክትከውን እያ። ተፃረፍ እሞ። እንታይ ክገብር ኣለኒ? እንታይ ክገብር ኣለኒ? ክጉንባሕ ኣለኒ ከማኩም? ሃይማኖተይ ገዲፈ ናባኹም ክመፅእ ኣለኒ? ከይተጎንባሕካ ጉንቡሕ እንድኻ። ከይተጎንባሕካ ጉንቡሕ እንድኻ። ንስኻ ወዲ ሸርሙጣ ከይተጎንባሕካ ጉንቡሕ እንድኻ። ምጉንባሕ ናይ ኣቦኻ እንዲ። ሕራይ፣ ናብ ውሽጥኻ ውፅእ እሞ፣ ኣነ ዘገድሰኒ ሩፍታ ናትካ እዩ፣ ተዛረብ። ዘገድሰኒ፣ በቃ፣ እስኻ ከይትሓመኒ፣ ከይትመውት፣ ፀርፊ ናትካ ሓንቲ ይገብረኒ፣ ተፃረፍ። ኣነ ኖርማል፣ ኣነ ንዓኻ ክገርመካ ማለት እዩ። ኣኻ ይሓስበካ እታ ድርባይ። ሕጂ ኣብዚ ማስ ሜድያ ድላይካ ተዛረብ። ሓንቲ መዓልቲ ዋጋ ከኽፍለካ እዩ። ተረዲካ ኣሎ? ደንካ ደንከል ክትከውን እያ፣ እንታ ድርባይ ጨናዊ። ንስኻ ከማኻ ሰብኡት ሰበይትኻ ሓዲጎምኻ፣ ሰብኡት ትብል ብመዓልቲ ከም ሰብኣይ። ብሌን እንድዮም ሰበይትኻ ሓዲጎምኻ፣ ብሌን። እ? ክልተ ሰበይቲ ኣንስቲ ሓዲጎምኻ፣ ክልተ ሰበይቲ። ንዓ ክላካ በል ሕጂ። ወላ ሓሳብ የለን። ኣነ ሓሳብ መስለኒ ነይሩ። ጀልጃል ማለት ንኩላትኩም ክትፈልጥዎ እዚ ማለት እዩ። እዚ ማለት እዩ። ጀልጃል ማለት እዚ ማለት እዩ። ዝደልዮ ከዓኒ ደቂሱ ኣሎ፣ ኣይተተስዎ። ኣንበሳ ደቂሱ ኣሎ። ጀልጃል ማለት እዚ ማለት እዩ። ትደልዮ እንድሕር ኣላ ሓንቲ እዚኣ ናይ ፋፋ ይቀርበኪ፣ ጨነውቲ እንዲኽን ኣይቀርበክንን እየ። እዚኣ ናይ ፋፋ፣ እዚ ይትረኽብዎን እዩ። እዚ ረኣዮ እሞ ንውሓቱ ገለ እዚ ይትረኽብዮን እዩ። ኣይትረኽብዮን ኢኺ፣ ጋሕባ፣ ኣይትረኽብዮን ኢኺ። ተጋሩ ሓንፊፎሞ፣ ጎጆ ሓሞት ዋዜማ። ተጻረፉ፣ ጸርፊ ሓንቲ ይገብር፣ በስ ከይትሞቱ፣ ከይትሕነቑ፣ ሸቐቕ ከይትብሉ። ከረብርበኪን እየ። ጎጆ። ብርቱዕ ድምፂ ኣለካ፣ ውረድ እያ ኸ። ብርቱዕ ድምፂ ኣለካ። ከረብርበኪን እየ፣ ትረብረብ ዓባይክን። እታዋ። እታዋ ደቂ 10 ቡዳ። ደቂ ፋፋ እታዋ። ደቂ በየነ ዛህላይ። ኣነ ታሪክ ናይ ሓቀኛ ታሪክ እየ ዝነግረኩም ዘለኹ። ገጽካ ክፈቶ። ነዚ ኣሕሊፍናዮ፣ ገጽካ ክፈት። ሴም ድዮም ዝብሉኻ? ያ። ቪድዮ ክፈተለይ፣ ቪድዮ። ቪድዮ ክፈት። እንታይ ዳ ገጸይ ትርእዮ ኣለኻ እንዳ? ስደደለይ፣ ስደደለይ። ኣበዳ ክሰደልካ፣ ፋፋ ክሰደልካ እንተ ደሊኻ። ها? ቪድዮ ውፃእ ስደደለይ፣ ወዲ ውፃእ ወዲ ሸርሙጣ። ፋፋ ክሰደልካ እምበር ቪድዮ ደኣ ምሳኻ እንድዩ ዘሎ። ምስዚኦም ኢና ንቃለስ ዘለና ደቂ 10 ቡዳ። ቪድዮ ክፈት ክስደደለይ ይብለኒ፣ ፋፋ ክሰደልካ እየ። ወደል ከልብ። በይነይ፣ በይነይ ከጣመክን እየን ኩላትክን። በይነይሲ ዘፍ ከብለኩም እየ። ፍትሒ ይንገስ ትብል ዘለኻ ናይ ሰልጠነ ጌርካ ዘለኻ ናይዚ ተጎንባሒ። ኤታ ወዲ ጋሕባ፣ ወዲ ሻርሙጣ። የቐንየለይ። ወዲ ቡዳ። የቐንየለይ። ገባሪ ሓፍቱ ትኩስ። Thank you, thank you። ሓድሽ ጸርፊ የብልካን? ተለቅሓና። ተለቅሓና ሓድሽ የለን? መልሓስካ ክትቁረጽ ኢኻ፣ እታ ወዲ ዕብዲ። ኖ፣ ኖ፣ ሓድሽ ጸርፊ የለን ክተለቅሓና? ችድ ትኩስ። እንዳዴኻ ጸርፊ ንዓኻ ጽሩፍ። ወዲ ዕብዲ። ወዲ እዛ ኸዛ ኣንታ ጉንቡሕ ናይ ሰልጠነ። ዋላ ንዓኻ ገብረካ። ከመይ ደስ ኢሉካ እዚ? እሱ ደኣ ነድኻ ግበራ፣ እታ ወዲ እዛ ወዲ በየነ ዛህላይ። ናይ ጥልያን ከመይ? ናይ ጥልያን ኢኻ ትፈልጥ እስኻ። ከመይ እዚ? ወዲ መሓመድ ገይ ትኩስ። ናይ ጥልያን ኢኻ ትፈልጥ እስኻ፣ ሓቀይ? ናይ ጸሊም ኣይኣተወካን። ውፃእ ወደ ሸርሙጣ ውፃእ። ዓሳብ የለን ውፃእ። ውፃእ ንዓል ኣቡክ። ናይ ጥልያን ለሚድክን እምበር ትንበተኽቲ ማዕተብ። መቸም ናይ ኣፍሪቃዊ ደስ ኣይብለክን። ናይ ጥልያን ኢኽን፣ ናይ ጥልያን ለሚድክን ኣንትን ተጎምባሕቲ ቅሸርሙጣ። ኤና ልብኹም ከጥፍኣልኩም እየ ደቂ ከልቢ። ደልየኩም ብጫና እየ ዝፈልጠኩም። ደልየኩም ኣለኹ። ኣበይ ኣለኹም እቶም ተጎምባሕቲ? ምስጢር ህይወተይ ትብል ኣላ ጓል እያ ትመስል መስለኒ። ዋላ ካብቶም ገዮም ድዕሉ ካብቶም ለዋይጣ ኸውን ከማን። ጓል እንተኾንኪስ ክንርእየኪ ኢና። ጓል እንተዘይኮንኪ ግን ኣብ ጥልያን ሪፈር ክብለኪ እየ። ምስጢር ህይወት። ወዲ ሓጂ። ንዓውፃእ። ፎእ፣ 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 ጓል ተቐይርካ ውፃእ። يا ود القحبة، ፎእ። دقيقة، دقيقة، يا ود القحبة، دقيقة، يا ود القحبة، ፎእ፣ دقيقة. ፎእ፣ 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 ፎእ። ኣንቱም ሰባት ናብ ኣዋልድ ገጾም ከይዶም እዮም። ሓንሳብ መዓኮሮም ምስ ተኸፍቱ በዚኦም ጥልያን ቋዕ ምስ ወሰዱ ኣብዚ ዓዲ ኖርማል ኮይኑ። መሸኒት ምጥባው ምስ ጀመሩ ረኣይዎም ስእሊ ናይ ጓል ገይሮም፣ ኮሸምሸም ክብሉ፣ ገለ ገለ ክኮሓሓሉ። ሓደ ወዲ ዓዶም ዘይኮነ ይረኣኹሞ እንዲም ኮሓል፣ እዊ ኣቢ ገለ ዝበሃል፣ እዊ ኣንተ ገበላህ፣ እዊ ዝብል ወዶም ሓዎም እኮ እዩ። ደቂ በተኽቲ ማዕተብ ተቐይሮም እኮ እዮም። ካብ ማዕተቦም ኣነ ዘኽብሮ ኦርቶዶክስ ጥራይ እዩ። ኣነ ዘኽብሮ ሃይማኖት ዝፈትዎን ኦርቶዶክስ ጥራይ እዩ። እዚ ናይ እዚኦም በተኽቲ ማዕተብ ሓቁ ኣፈወርቂ ክቃለሶም መዓኮሮም ከምዚ ኮይኑ መዓኮሮም ደቂ በተኽቲ ማዕተብ ከምዚ ኮይኑ መዓኮሮም እቲ ደቂ ሸርሙጣ መዓኮሮም ይግበሩ ለሚዶም። እዚ ስእሊ ናቶም ገይሮም በቃ ናይ ደቂ ኣንስትዮ ውይ፣ ውይ ክብሉ ጀሚሮም። ኣንቱም ሰባት ደቂ በተኽቲ ማዕተብ ይጠፍኡ እዮም ዘለዉ። ኣነ ዘኽብሮን ዝፈትዎን ሃይማኖት